ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ንሎሚ ሰንበት ዛንታ ሃይ ስኩል ክትጅምር ምዃና ክሕብር ቀንየ ነይረ። ኣብ ቆጸራይ ድማ ቀዳማይ ክፋል ሒዘልኩም መጺአ ኣለኹ። ብሩኽ ምጅማር ይግበረልና። ካብ ጽባሕ ዝኾኖ ድማ ብዙሕ ርእይቶታት ተቐቢለ፣ ነቲ ዝነበረ ድኽመታት መሊአ፣ ኣብዛ ዛንታ እዚኣ እስኹም ትሕጎስሉ፣ ንዓኹም ክርዳእኩም ዝኽእል ስታይል ሒዘ መጺአኩም ኣለኹ። እስከ በሉ ቀዳማይ ክፋል ንከታተላ። ሰናይ ምክትታል ይግበረልና ንኹልና። ቀዳምን ሰንበትን ሓሊፉ ሶኒ ኮይኑ፣ ኩሎም ተምሃሮ ናይ ንግሆ በብወገኖም ናብ ቤት ትምህርቶም ዝወስድ መንገዲ ሒዞም ናብ ቤት ትምህርቶም ክስጉሙ ከለዉ፣ ስጉምቶም ኣቐልጢፎም እዮም ዝኸዱ ነይሮም። ናይቲ ቤት ትምህርቲ ምክትል ዳይሬክተር ኣዝዩ ተሪርን ርጉምን ስለ ዝነበረ፣ ቁሩብ ድንጉይ ዝበለ ተምሃራይ ተረኺቡ፣ ኪኖቲ ብበትሪ ዝሰሃሎም ስድርኦም ሒዞም ክመጹ ይሓቶም ስለ ዝነበረ፣ ስድራ ምስ መጹ ድማ ኣኼባ ገይሮም ደቆም ዝገበርዎ ብዝርዝር ይንገሮም። እቲ ናይ ደቆም ጸገም ድማ በተሓሕዛ ስድራ ከም ዝኾነ፣ ኣንጊሆም ኣቑሪሶም ስለ ዘይሰድዎም እዮም እቶም ተምሃሮ ዝድንጉ ኢሎም እዮም ዝነቕፍዎም። ወለዲ ዘረባ ምክትል ዳይሬክተር ኣቶ የተባረኽ ምክትል ቤት ትምህርቲ ስለ ዝወግኦም ንደቆም ይቐጽዑን የዋርዱን። ኩሎም ተምሃሮ ናይቲ ቤት ትምህርቲ ድማ እዚ ስለ ዝፈርሑ ድኽመቶም ናብ ስድርኦም ከይበጽሕ መታን ገሊኦም ዝረኸብዎም ዋርድያታት ናይ ዝኾነ ትካል ወሲዶም ከፈርሙ ከለዉ፣ ገሊኦም ድማ ንስድርኦም ጸዊዖም ባዕሎም ይዋረዱ። ኣብታ መዓልቲ ማዕረግ ካብ ገዝኡ ደንጊዩ ስለ ዝወጸ፣ ሳይክሉ ልዑል ዓቐን ኣንሂሩ ኣብ ኣፍ ደገ ቤት ትምህርቲ እኮ ተበጽሐ፣ ከርክብ ግን ኣይከኣለን። ማዕጾ ቤት ትምህርቶም ከም ዝተዓጽወ በቶም ኣብ ኣፍ ደገ ተስፋ ቆሪጾም ኣብ መንደቕ ተጸጊዖም ፈዘዝ ዝብሉ ዝነበሩ ደቂ ቤት ትምህርቲ እዩ ተረዲእዎ። ካብ ሳይክሉ ወሪዱ፣ ሳይክሉ ናብ መንደቕ ኣጸጊዑ፣ 2 ሜትሮታት ካብታ ተኣኻኺቦምላ ዝነበሩ ደቂ ቤት ትምህርቲ ርሒቑ ከም ሰቡ ኣብ መንደቕ ተጸጊዑ ኮፍ በለ። ኮኾብ ብማዕዶ ምስ ረኣየቶ፣ ገጻ ብሓንሳብ ኣብሪሃ፣ ምስኣ ዝነበራ መሓዙታ ከይገደስኣ፣ ማዕጾ ቤት ትምህርቶም ዝተዓጽወላ እንዳመስገነት ናብ ማዕረግ ሰጎመት። ኩለን መሓዙታ ድማ ኣፈን እንዳጎምጸጻ ክሳደን ጠውየን ጠመትኣ። ንሓድሕደን ድማ ሕቱኽቱኽ በላ። ኩሎም ኣብ ኣፍ ደገ ቤት ትምህርቲ ማዕጾ ተዓጽይዎም ፈዘዝ ዝብሉ ዝነበሩ ተምሃሮ ንኮኾብ ምጥማት ዝጀመርዎ፣ ነቲ ኣብ ማዕዶኦም ዝነበረ ኩሉ ግዜ ደኒኑ ዝኸይድ፣ ምስ ዋላ ሓደ ሰብ እውን ዘይቀርብ ማዕረግ ምጥማቶም ቀጸሉ። ኣኣብ ከቢቦሞ ዝነበሩ መኣዲ ዕላሎም ከኣ ንማዕረግ ኣርእስቶም ገበርዎ። ውሑዳት ናይ ኮኾብ ናብ ማዕረግ ምኻዳ ዘገረሞም ካብ መሓዙታ ጀሚርካ እውን ምስሓቕን ጉጅምጅም ምባልን ኣይገደፉን። ማዕረግ ሳይክሉ ካብ ጥቕኡ 3 ሜትሮ ጥራይ ርሒቓ ነይራ። ንሱ ድማ ኣብ ብርኽ ዝበለት እምኒ ኮፍ ኢሉ፣ ኣብ የማነይቲ ኢዱ ሓንቲ ንውሕ ዝበለት ዕንጸይቲ ሒዙ፣ ኣብ መሬት ዝተፈላለየ ስእልታት እንዳሰኣለ ይዘናጋዕ። ደጋጊሙ ይድምስሶ። ካብ ምሒር በቲ ዕንጸይቲ ነቲ መሬት ምሕንጻጽ ድማ ሓንቲ ዕሙቕ ዝበለት ጉድጓድ ኣብ መሬት ፈጠረ። ኮኾብ ብማዕዶ ናብኡ ገጻ ክትመጽእ ከም ገለ ክብል ይርእይዋ። ምጥማቱ ግን ኣይቀጸለን። የዕንቱ ናብታ ብዕንጸይቲ ገይሩ ዝፍሕራ ዝነበረ ጉድጓድ ጥራይ እዩ መሊስወን ዝቕጽል እውን ነይሩ። የዕንቱ ንኮኾብ ዝተወሰነ ደቓይቕ ኣጠሚቱ ናብታ ዝሰርሓ ዝነበረ ጉድጓድ መለሰን። ስርሑ ቀጸለ። ኮኾብ መጺኣ ኣብ ጥቕኡ ኮፍ በለት። ደስ ኣይበሎን። መሓዙታ ኩለን ንማዕረግ ኣይፈትዎን እየን። ከም ውጽኢቱ ድማ እንዳሰሓቓን እንዳተላገጻን ቤት ትምህርቱ ከም ዝጸልእ ገይረንኦ። ኮኾብ ድማ ሓንቲ ካብአን እያ። ኩለን ኣብ ማዕድኡ ከም ዝነበራ በቲ ዘውጽኦ ዝነበራ ረባሺ ዝኾነ ድምጺ ክርእየን ክኢሉ ነይሩ። ንኮኾብ ድማ ገጽ ክህብ ኣይመረጸን። በቲ ካልእ ወገን ድማ ኮኾብ ኣብ ጥቕኡ እሞ ድማ ባዕላ መጺኣ ኮፍ ምባል ኣይጸልኦን። መልክዓ ደስ ትብል ጓል እያ። ዋላ ሓንቲ እውን ረኺብላ ኣይፈልጥን። ምስአን ትኸይድ እምበር ምስኡ ዝኾነ ጽልኢ ኣይተኸለትን። እኮ ደኣ ከላኽፍኦ ከለዋ ንሳ ግደፋ ትብለን። እዚ ድማ ካብ ጽልኢ ማዕርግ ነጻ ኣይገበራን። ብጸዋግ ገጹ ደኣ ተቐበላ። ኮኾብ ተደልዩ ገጹ ይእሰር፣ ዝኾነ ይኹን ኣይገደሳን። ኣብ ጎኑ ኮፍ ኢላ ጥራይ ናብኡ የዕንታ ተኺላ ጠመተቶ። ንሱ ዝኾነ ለውጢ ኣይገበረን። ሕጂ እውን የዕንቱ ኣብታ ዝፍሕራ ዝነበረ ጉድጓድ ጥራይ እየን ተጸሚደን ነይረን። ኮኸብ ድማ ካብ ጫምኡ ክሳብ ጸጉሩ ትጥምቶ። ከመይ ዓይነት ሰብ እዩ በለት። ፍሉይ ግርማ ዘለዎ ወዲ ክንሱ ስለምንታይ እዩ ኣከዳድንኡ ዘይግደስ የገርማ። ሳይክሉ ፍልይትን ጽብቕትን እያ። ቦርስኡ እውን ካብ ኩሎም ተምሃሮ ፍልይ ዝበለ ብኽልተ መንኩቡ ዝስከሞ ተሓንጋጽ ዘለዎ ምዕቡል ቦርሳ እዩ። ኩሎም ተምሃሮ ሃይስኩል ዓጨጭ ዝበሃል መእሰሪ ገመድ ይጥቀሙ ወይ ድማ ጥርንፍ ኣቢሎም ብእዳዎም እዮም ጥራውዝቶም ዝሕዙ። ቦርሳ ዝሓዘ ኣብቲ ቤት ትምህርቲ ፋራ ዝብል ቅጽል እዩ ዝወሃቦ። ስለዚ ደቂ ቤት ትምህርትኻ መታን ፋራ ከይብሉኻ ንዖም ክትመስል ኣለካ። እዚ ግን ንማዕርግ ኣይንታይን እዩ። ኣብቲ ቤት ትምህርቲ በይኑ ቦርሳ ተሓንጊጡ ዝኣቱ። ካብቶም ተምሃሮ ፍልይ ዝበለ ባህርያት ስለ ዝነበሮ ድማ ኣብ ምሉእ ቤት ትምህርቲ ክፍለጥ ግዜ ኣይወሰደን። ኮኸብ ማዕርግ መን ምዃኑ ክትፈልጥ ተሃንጠየት። ጽቡቕ ከም ዘይምልሰላ ግዲ ተረዲእዋ ኸኣ ስቕ በለት። ካብ ትመጽእ ዳርጋ 10 ደቂቕ ሓሊፉ ነይሩ። ዝኾነ ኣቓልቦ ናይ ማዕርግ ዘይምርካባ ኣሕሪቕዋ ከሎ ውሒጣቶ ተጸመመት። ዝመጸ ይምጻእ ክትላለዮ ድልየታ። ንሱ እውን ካብ ርሑቕ መንገዲ ኣምጺእዋ። ተዘይተጋግየ ቀጻሊ ንረአ ኢና። ሎም መዓልቲ ዕድል ኣይገበርናን። ማዕጾ ቤት ትምህርትና ተዓጽዩ። ኣነስ ከኣ ኣኺሉኒ እዩ። ማለት ሰለስተ ግዜ ስድራይ ጸዊዐ። ንስኻ ኸ ፈሪምካ ዲኻ? ቃላታ እንዳተቖራረጻ እየን ናብ እዝኒ ማዕርግ በጺሐን። ማዕርግ ኣይመለሰላን። ቁሩብ ይሓይሽ ግን ገጹ ናብኣ ጥውይ ኣቢሉ ኣዋዛዊዙ ስድራ ከም ዘይጸውዐ ኣፍለጣ። ኮኸብ ካብቲ ዝጸንሐቶ ንላዕሊ ከቢድዋ መልሓሳ እቶም ዝቐረበቶም ቃላት ፋሕ ኣበለትላ። ኮልተፍተፍ ከኣ ጀመረት። ኣነ ግን ንባባ ሰለስተ ግዜ እየ ኣምጺኤዮ። ከይተረድኣ ገጻ ረሃጻ ፈልፈለ። ኮረር ኣበለ። ዝበለቶ እውን ደገመቶ። ማዕርግ ሕጂ እውን ገጹ ኣይመለሰላን። ኮልተፍተፋ ኣይገረሞን። ቀልጢፉ ዝድፈር ወዲ ከም ዘይኮነ ንነብሱ ኣጸቢቑ ስለ ዝሰለለያ፣ ኣዋልድ መጺአን ኮልተፍተፍ ክብላ ተራእየን ኣይሕድሶን እዩ። ውሽጡ ረበሾ። እዛ ምሳኻ ዘላ ሰብ ምስተን ትጸልአን ትኸይድ እምበር ንዓኻ ኣንጻርካ ተበጊሳ ኣይትፈልጥን እያ። ንምንታይ ተሳቕያ? በጃኻ ፍኹሳ፣ ገጽካ ቁሩብ ምልስ ኣብለላ። ንዓኻ ዝበለቶ ዘረባ ኣለዋ ክብሎ ተረድኦ። ውሽጡ እዩ ኣዚዝዎ። ንሱ እውን ውሽጡ ዝኣዘዞ ተግበሮ። ንሳ ዝደገመቶ ዘረባ ንሱ እውን ደጊሙ መለሰላ። ኣነ እኮ ጸዊዐ ኣይፈልጥን እየ። ኣይፈለጥኩኽን ግን ንምንታይ ዕላማ መጺኽኒ እውን ኣይተረዳእንን። ፈኺሱ ተባሂሉ ተዛሪቡ። ገጹን ቃላቱን ግን መሊሶም ዝድህሉ እዮም ነይሮም። ኮኸብ ነብሳ ፈጥፈጥ ጀመረ። ኣእጋራ ርኡይ ፈጥፈጥ ክብሉ ንሱ ይርእዮም ነይሩ። ፈጥፈጥ ክትብል ስለ ዝረኣያ ከኣ ክትቆጻጸሮም ፈተነት። ይቕረ ግበረለይ፣ ኣነስ ክላለየካ ኢለ መጺአ። ኣብ ህይወተይ ከኣ ሓደ ነገር ዘጋጠመኒ ኣሎ፣ ክተማኽረኒ ደልየ። ኮኸብ ካብ ቁጽጽራ ወጻኢ ኣብተን ፈለማ ዝነበራ ቃላታ ጽቡቕ እኳ እንተውጸተን፣ ድሒሩ ዝወጸ ግን ብንብዓታ ተሰንዩ ሕንቕንቕ እንዳበለት እያ ተዛሪባ። ማዕርግ ርእይዋ በክ ኢሉ ሰንበደ። ጓል ይትረፍ ኣብ ጥቕኡ ኮይና ክትነብዕ ብፊልም ርእዩ እውን ነብሱ ኣይክእለሉን እዩ። ንብዓት ናይ ኮኸብ ድማ ካብ ዜሮ ከም ዘይብገስ እዩ ተረዲኡ። ክኾኖ ዝጸንሐ ባህርያቱ ድማ ኣብ ሰከንድታት ቀይሮ። ሒዝዋ ዝነበረ ዕንጸይቲ ናብ መሬት ደርብዩ ሙሉእ ኣቓልቦኡ ናብ ኮኸብ ገበሮ። ተገዲሱ ዝኾነቶ ክሓታ ምስ ረኣየት፣ እዚ ኩሉ ፈቲና ምዃን ኣብይዋ፣ ሃንደበት ዝመጻ ንብዓት ግን ንማዕርግ ዝቐየረላ ሕጒስዋ መሊሳ ወሰኸትሉ። ማዕርግ ጅቡኡ ሃሰስ ኢሉ ሶፍቲ ኣውጺኡ ኣቐበላ። በቲ ሶፍቲ ጌራ ድማ ንብዓታ ደረዘቶ። ክነብዑ ዝጸንሑ የዕንታ ብፈዛዛቶም ናብ ማዕርግ ተላኢኾም በቲ ተዓቒሩ ዝነበረ ንብዓታ ሓሊፎም ሃሳስ ግርማ ናይ ማዕርግ ከስተማቕሩ ከለዉ ኮኸብ ውሽጣ ገለ ስምዒት ተራእያ። ንምንታይ ነቢዕኪ ኣይፈለጥኩን። ርግጸኛ እየ ጠንቂ መንብዒኺ ኣነ ኣይኮንኩን። ማዕርግ ንሱ ከም ዘይኮነ ምኽንያት መንብዒኣ ርግጸኛ ኮይኑ ተዛረባ። ኮኸብ ተቐላጢፋ ንሱ ከም ዘይኮነ ገለጸትሉ። ማዕርግ ሓወይ ኣይትሓዘለይ። ኣነ ንበዓል ሄርሞን መካይድተን እምበር ናይ ልቢ ማሕዘን ኣይኮንኩን። ካብ መባእታ ቤት ትምህርቲ ብሓንሳብ ስለ ዝመጻና ክፍለየን ኣይከኣልኩን። ባህርያተን ግን ምሳይ ኣይከይድን እዩ፣ ይፈልጥ እየ። ግን እንታይ ክገብር? ሓደስቲ መሓዙት ክላለ ኸኣ ከቢድኒ። ብቻኻ ማዕርግ ሓወይ ተረዳእኒ። ማዕርግ ግር በሎ። እንታይ ትብል ኣላ፣ እንታይ ደልያ ክፈልጥ ዘኽእሎ ርድኢት ኣይነበሮን። ዓቕሊ ገይሩ ግን ዘረባ ወድኣ። ዘረባ ወዲኣ ድምፁ ክትሰምዕ ስቕ ምስ በለት ድማ ዘረብኡ ጀመረ። ኣይተረዳእንን። ንምንታይ እተን ሰባት ኣልዒልክየን ከማን ኣይፈለጥኩን። ፕሊስ፣ እንታይ ደሊኺ ብንጹር ንገርኒ። ምኽሪ ኢልክኒ። ኦኬ፣ ንገርኒ። ዓቕመይ ክመኽረኪ እየ። ንዓኺ ይኹን ዝበልኩ ሓሳባት ክበኪ ተስፋ እገብር። ሕጂ ትኽ ኢልኪ ብዘይ ዝኾነ ዕንክሊል ናብቲ ትብልዮ ዘለኺ ምኽሪ እተዊ። ንሱ ንኮኾብ ዋላ እኮ ከም ዘይፈልጣ ኮይኑ ክቐርባ ተደለየ፣ ጽቡቕ ገይሩ ከም ዝፈልጣ ግን ክኽሕድ ውሽጡ ክፈቕደሉ ይከኣለን። ዋላ ኣይፈቐዶ ግን ኣፉ ጠብሉቕ ኢላስ ኣይፈልጠክን እየ ክትብል ድፍረት ነይርዋ። ኮኾብ እንታይ ደልያ ናብ ማዕርግ መጺኣ ብንጹር ኣይፈለጠን ነይሩ። ማዕርግ ካብ ትጽቢታ ወጻኢ ኣዝዩ ዘይድፈር ሰብ ኮይኑ ምስ ጸንሓ ኣማራጺ ነበራን። ክተማኽረኒ ደልየ ክትብሎ ነይርዋ ኢላቶ። ከይፈተወት ድማ ክትምከረሉ ዘለዋ ሓሳባት ክተምጽእ ተገደደት። ንሱ እንዳተጸበያ ከሎ ደኒና ኣብ ሓሳብ ከላ ሓንቲ ሓሳብ ኣብ እዝና ደወለት። ናብ ባይታ ድማ ኣምጸታ። ማዕርግ እንታይ ይብላ ኣይሓሰበትሉን። ዝበለ ይበላ ግን ትምከረሉ ርእስቲ ኣምጺኣ ክትነግሮ ኣለዋ። እንታይ ድዩ ክብለካ ደልየ ማዕርግ ሓወይ? ኩሉ ግዜ ኣብ ቤት ትምህርትና በይንኻ ክርእየካ ከለኹ ብድምፁ ጥራይ ዝፈልጦ ዘፍቀርክዎ ወዲ ኣሎ። ከመይ ጌርኪ ቀሪጽክኒ ክብለኒ ከሎ ድማ ናትካ ምስሊ እየ ዝነግሮ። ዝበልካ በለኒ፣ ደስ ኢኻ ትብለኒ። ካብ ኩሉ ስነ ስርዓትካ ማራኺ እዩ። እቲ ንዓይ ዝኸውን ወዲ ድምፁ ከምቲ ኣብ ቴሌፎን ዝፈልጦ ወዲ፣ መልክዑ ድማ ናትካ ክኾነለይ ይምነ። ልዕሊ ኩሉ ኣፍቃሪየይ ድምፁ ማራኺ ክኾነለይ ይምነ። ጥዑማት ቃላት ናይ ፍቕሪ ደስ ኢሎምኒ መታን ክሰምዖም። ደፊረ ተኾይነ ይተሓዘለይ። ሕጂ ክተማኽረኒ ደልየ ዘለኹ ድማ ከመይ ገይረ ናይ ዘይፈልጦ ፍቕሪ ይቆጻጸሮ ክትነግረኒ እየ ደልየ። ንሱ ንኹሉ ግዜ ብቴሌፎን ተላሊና ሌላና ከዓ ብቴሌፎን ክቕጽል ጥራይ እዩ ዝነግረኒ። ስለዚ እየ ከዓ ካባኻ ምኽሪ ክወስድ ደልየ። እንታይ ተገበርኩ ይሕሸኒ? ኮኾብ ተማዊታ ቃላታ ወደአተን። ገጻ ግን ትኽ ኣየበለቶን። ደኒናያ ጀሚራ ወዲኣ። ማዕርግ ዘረባኣ ስቕ ኢሉ ኣወዲእዋ፣ ቀው ኢሉ እውን ጠመታ። ግደ ሓቂ ኣደንጊጻቶ። ምስኪን ሰብ ምዃና ክፈልጣ ኣይተጸገመን። ዝበለቶ ኣይተዋሕጠሉን። ኩሉ ነገራ ድማ ተሓዋወሶ። እዚ ኩሉ እንዳዕለሉ ከለዉ መሓዙት ኮኾብ ኩለን የዕንተን ተኺለን ይጥምታ ነይረን። ብፍላይ ሄርሞን ፈጺማ ምጥማት ኣየቋረጸትን። ኣጠማምታኣ እውን ናይ ደሓን ኣይመስልን። ኣጠማምታኣ ደስ ዘይበለን መሓዙታ ድማ ንሕድሕደን ሓመይኣ ክተጥፍኣ እያ ድማ በላ። ሄርሞን ኣብ ርእሲ ኮኾብ ዘለዋ ኣጠማምታ ይፈልጣ እየን። ሄርሞን ካብ ምሒር ትዕቢታ ንማዕርግ እንዳጸልአቶ፣ እንዳጸረፈቶን እንዳለኸፈቶን ካልእ ኣዋልድ ግን ምስኡ ኮፍ ኢለን ከዕልላ ድሌት ኣይኮነን። ማዕርግ ንዝኾነት ጓል ድምፁ ሂቡ ዘይፈልጥ፣ ምስ ኮኾብ ግን ክንድኡ ግዜ ሂቡ ምዕላሉ ኣፍሪሕዋ ተሲኣ ናብ ኮኾብ ብመሓዙታ ተዓጂባ ሰጎመት። ማዕርግ ኮኾብ ዝበለቶ ዋላ ሙሉእ ኣይረዳእዮ፣ ሓሳባት ኣምፂ ግን ዕንክሊል ኢሉ ምኽርታት ክባ ጀመረ። በቲ ዝበለቶ ስምባደ ነይርዎ። ለካ ከይተረድአካ ሄዋናት ኣብ ተኸላ ተእቱ ኢኻ ከኣ በለ። ምስ ኣዕረቖ እዩ ነቲ ውሳነ ወሲድዎ። ንኹለን በብሓደ ይረኽበን እዩ። ብኣካል ዘይኮነ ብቴሌፎን ኣብታ ዝድውለለን ሰዓት ተዘይደውልለን ንኹለን ቀጨውጨው እዩ ዝብለን። እዚ ኩሉ ግን ንሕድሕደን ስለ ዘይተዓለላ ኣይፈልጦን እየን። ንሱ ግን ብትዕቢተን ቅጭ መጺዎ እዩ ከምኡ ዝገብረን ነይሩ። ብፍላይ ሄርሞን እታ ብቐትሪ ኣብ ቤት ትምህርቲ ዝፈልጣ ሰብ ኣይኮነትን። ክድውለላ ከሎ ትሕቲ ትመስል። ብኣካል ክፈልጣ ከሎ ግን ይጠራጠር እዩ። ሰብ ዘብላ ባህርያት እውን ኣይርእየላን እዩ። ቴሌፎን ክድውለላ ከሎ መልኣኽ እያ። ማዕርግ ብመደብ ምሸት ምሸት ኣብ ሓንቲ ፍልይቲ ሰዓት እንዳደወለ ወልፊ ከም ዝሕዘን ገይርወን። ብፍላይ ሄርሞን ካብ ምሒር ወልፊ ኣብ ሰዓቱ ተዘይደዊልላ ኣይትድውለሉን እያ። ከም ዝተሰዓረት ክተርእዮ ኣይትደልን። ግን መታን ክድውለላ ብርክት ዝበለ ገንዘብ ካብ ሞባይላ ናብ ሞባይሉ ተሕልፈሉ። እዚ ኩሉ ዘይትፈልጥ ኮኾብ ኣብ ቅድሚኡ ኮይና ነቲ ጸገማ ተናዚዛ ማዕርግ ምዃኑ ናይ ቴሌፎን ዕረፍታ ግን ኣበይ ኢላቶ? ዋና ዛንታ ንሱ ምዃኑ ምስ ፈለጠሲ እንታይ ኮን ትብል ትኸውን? ንማዕርግ ዘሻቐለቶ ሕቶ እያ። ምስ ኩለን ፍቕሪ የብሉን። ናይ እዛነን ፍቕሪ ግን ኣስሪጽለን እዩ። ዘረባ ኮለል እንዳበለ ከሎ ሄርሞን ምስ መሓዙታ መጺኣ ኣብ ቅድሚኡ ተገተረት። ሓንሳብ ርእሱ ኣቕኒዑ ምስ ጠመታ ኣይቀጸለን። ርእሱ ደፊኡ ኣስቀጠ። ሄርሞን የዕንታ ኣሲራ ንኮኾብ ጠመተታ። ኮኾብ ተሲኣ ካብቲ ዝነበረቶ ቦታ እቲ መሓዙታ ዝገበርኦ ሕሳድ ቆጺራ ካብ ቅድሚአን ተሰወረት። ምኻድ ናይ ኮኾብ ደስ ዘይበላ ሄርሞን ንማዕርግ ንዝተወሰነ ደቓይቕ ቀው ኢላ ጫምኡን ርእያ ፍሽኽ በለት። መሊስወን ዝነበረ ጫማ ብልሙድ ኣበሃህላ ጫማ ኣባጦር ዝበሃላ ግን ከኣ ብስነ ስርዓት ዝተወልወላ ጫማ እየን። ፋሽነን ግን ነበረያ ነበረ ኮይኑስ ቀደም ኣብ ቤት መዘክር ኣትየን እየን። ማዕርግ ግን ክሳብታ ሰዓት ይለብሰን ነይሩ። ነብሲኮ፣ እንታይ ደኣ ኣብ ክንዲ ምስታር ድዩ ምግታር? ናብ ማዕዛና ከኣ መጺኻ። ትፈልጣ ዶ ትኸውን? ኮኾብ እኮ ምስኪን ጋል ሃፍታማት ስድራ እያ። በጃኻ ተሰተር። ካልእ መዓልቲ ከምዚ ዓይነት ፍጻመ ከይድገም። ንሳ ዝጀመረትለን መሓዙታ ቀጸላላ። ማዕርግ ኣይገደሶን። ሒዝዋ ዝነበረ ዕንጸይቲ ኣልዒሉ ናብ ምፍሓር መሬቱ ኣተወ። ለሚድወን እዩ። ብዕሽነተን ይግረም እምበር ዝሓፍረሉን ዝጭነቐሉን ኣይነበሮን። ንሰን ድማ ኣብቲ ቤት ትምህርቲ ፍሉጣት ኣዋልድ እየን። ንዐአን ኩሉ ዝገብርኦ ዝግደሰለን ሰብ የለን። ሸለል ኢልወን ጥራይ እዩ ዝሓልፍ። ዕርፍቲ ኣኺላ ደወል ተደዊላ። ኣብ ሰዓቶም ዝኣተዉ ተምሃሮ ካብ ክላሶም ክወጹ ከለዉ፣ ኣብ ደገ ዝጸንሑ ተምሃሮ ድማ ንውሽጢ ቤት ትምህርቶም ኣተዉ። ቅድሚ ዕርፍቲ ከም ዘይተምሃሩ ኣብ ነፍሲ ወከፍ ፐርየድ ዝተወስደ ኣቴንዳንስ ክምስክረሎም እዩ። ስለዚ ካብ ስድርኦም ምጽዋዕ ኣይድሕኑን እዮም። ሰዓት ዕርፍትን ፍዳሴን ሓሊፉ ኩሎም ተምሃሮ ተፈዲሶም ንገዝኦም ከዱ። ማዕረግ ከም ቀደሙ በይኑ ናብታ ሳይክሉ ተኣሲራትላ ዝነበረት ገረብ ከይዱ ፈቲሑ ሳይክሉ ተሰቒልዋ ተበገሰ። ንገዝኡ ትወስዶ ኣንጎሎ ክጥወ ከሎ እንታይ እዋና መጺኣ እንታይ እዋና ሓሊፋ ዝገረመቶ ኮኾብ ቀቅድሚኡ ክትከይድ ረኣያ። ኮኾብ ተሓቢኣ ክትከታተሎ እያ ጸኒሓ። ክመጽእ ምስ ረኣየቶ ድማ ሕቖኣ ሂባቶ በቲ መንገዲ ትስጉም ነይራ። ማዕርግ ኣለሊዋ ከሎ ከምዛ ዘየለለያ ስቕ ኢሉ ክሓልፍ ፈተነ። ኮኾብ ግን ፈተናኣ ከም ዝፈሸለ ተረዲእዋ ዓው ኢላ፣ "ማዕርግ! ማዕርግ!" ሽሙ ጸውዐቶ። ማዕርግ ፍሬኖ ሳይክሉ ሒዙ ደው በለ። ኮኾብ ቀልጢፋ ስጉም ስጉም ኣቢላ ኣብ ጥቕኡ በጽሐት። "ይቕሬታ፣ በዚ ድዩ ገዛኻ? ጽባሕ ንግደት እንዳሓተኒ እንድዩ ናብየ እየ ዝኸይድ ዘለኹ። ፍቓደኛ ተኾንካ ከተገራግተኒ ትኽእል? ፈኳስ እየ፣ ኣይከብደካን እዩ።" ማዕርግ ትዛረቦ ዝነበረት ኣይተዋሕጠሉን። "ክጎራብተኪ ይኽእል ነይረ፣ ግን ቀዳማይ ጎማ ናይ ሳይክለይ ነፊሱ ኣሎ። ኣበይ ደኣ ንግደት ኣሎ ድዩ?" ዘኪሩ ሓተታ። ኣብታ ትብላ ዝነበረት መዓልቲ ዝኾነ በዓል ኣይነበረን። ኮኾብ ከም ዝተደርበሸት ተረዲእዋ ከም ኣመላ ኮልተፍተፍ በለት። "ኖ፣ ኖ፣ ግና ቀሪቡ ስለ ዝኾነ ሓትነይ ከኣ በይና እንድያ፣ ንዓ ክሕግዛ ኢለ ዝኸይድ ዘለኹ።" ዘረባኣ ተዓጻጺፋ ክትውድእ ጀመረት። ገና ዘረባኣ ከይወደአት ግን ሓሶታ ደስ ዘይበሎ ማዕርግ ገዲፍዋ ተዓዝረ። ኮኾብ ሕር በለት። ኣብ ፈለማ ሌለኦም ዝመዝመዛ ደስ ኣይበላን። 400 ሜትሮ ዝኸውን ካብ ኮኾብ ምስ ረሓቐ ማዕርግ ሳይክሉ ጠጠው ኣቢሉ ናብቶም ኩሉ ግዜ ክሓልፍ ከሎ ሰላም ኢልዎም ዝሓልፍ ሰብኣይ ኣላጊሱ ሰላም ተሓተቶም። እቶም ሰብኣይ ኣብታ ቦታ ዝውዕሉ ካብ ሰብ ለሚኖም ዝበልዑ ዝናበሩን ሰብ እዮም። ልክዕ ከም ወላዲኡ ኮይኖም ስለ ዝረኣይዎ ከኣ ይከናኸኖምን ብኦም ይሓስብን እዩ። "ባባ ተወልደ፣ ከመይ ቀኒኹም?" ኣቦይ ተወልደ ኣይመለሱሉን። ጠምዮም ስለ ዝነበሩ ሒዝዎ ዝመጸ ክህቦም ጥራይ እዮም ተጸብዮም። ማዕርግ ድማ ሒዝዎ ዝመጸ ባናናን ባንን ሃቦም። ኣቦይ ተወልደ ዘይከም ቀደሞም ዕላል ከፈቱ። ማዕርግ ጋን ኮይንዎ። መጺዎም ብዘይካ ደሓን ዲኻ? እንታይ ኣምጺኻለይ? ኢሎም ኢድ ኢዱ ክጥምቱ ዕላሎም ሰሚዑ ዘይፈልጥ ከዕልልዎም ምጅማሮም ደስ ኢልዎ ዕላሎም ጽን ኢሉ ሰምዖም። ዕላሎም ግን ሕውስውስ በሎ። ክኸይድ ተሃዊኹ ነይሩ። ብድሮ ኣብ ከተማ እንዳተዛወረ ከሎ ወዲ 5 ዓመት ቆልዓ ክልምን ምስ ጸንሖ ንዓናይ ምሳይ ኢሉ ኣብ ገዝኡ ኣምጺዎ ትምህርቲ በጺሐ ክመጽእ ኢሉ እውን ዓጺዎ ከይዱ ነይሩ። ስለዚ ብኡ ክሻቐል ግድን እዩ ነይሩ። ዕላል ናይ ኣቦይ ተወልደ ግን መሳጢ ኣብ ርእሲ ምዃኑ ንዕኡ እውን ዘገድሶ ኮይኑ እዩ ተሰሚዕዎ። እቶም ሰብኣይ እቲ ዘዕልልዎ ነበሩ ዕላል ሽም ናይቲ ቆልዓ እንዳጸውዑ እዮም ዝዛረቡ። በዓልቲ ቤቶም ቀደም ከም ዝመተት እንድዩ ነይሩ ዕላሎም፣ ሽም ናይቲ ቆልዓ ምጽዋዕ ግን ንማዕርግ ሕውስውስ ኣበሎ። እቲ ዛንታ ምስቲ ዝረኸቦ ቆልዓ ዝተኣሳሰር ኮይኑ እዩ ረኺብዎ። ዕድመ ናይቲ ቆልዓን ዕድመ ናይ ሰበይቶም ነበይቲ ወልደን ዝራኸብ ኣይነበረን። ምስኦም እንዳዕለለ ከሎ ቴሌፎን ተደወለት። እታ ዝደወለትሉ ሰብ ድማ ኮኸብ እያ ነይራ። ንሱ ጥራይ እዩ ዝድውለላ ነይሩ። ኣብታ መዓልቲ ግን ደዊላስ ከምዚ ድማ ኢላቶ፣ "ሃሎ፣ ይቕሬታ፣ ሓንቲ ነገር ክነግረካ ኢለ እየ ደዊለልካ። እቲ ንዓኻ ዝመስል ንዓኻ መሲለ እውን ዝሃንጾ ወዲ ተላለየ ኣለኹ። ምሸት ደውለለይ።" ቴሌፎን ዓጸወታ። ማዕርግ ተገሪሙ ሞባይሉ ኣብ ከንፈሩ ኣጸጊዑ በይኑ ዝም በለ። ኣንታ ኣምላኽ፣ ይጋገ ድየ ዘለኹ? እዘን ኣዋልድ ንምሸቱ ከይጉድኣኒ ደኣ? ብዝገብሮ ዝነበረ ብመጠኑ ዘይዕግብነቱ ገለጸ። ብፍላይ ድማ በታ ምስኪን ዝተላለያ ኮኾብ ፈርሐ። ክቡራት ሰማዕቲ፣ ብሩኽ ምጅማር ይግበረልና። ቀዳማይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ካልኣይ ክፋል ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ያዕቆብ ዳዊት ካብ ዩጋንዳ።